ሰላም ኣሕዋት፣ ኣብዛ ናይ ማት FMN ክላስ እምበኣር ብዛዕባ ፐርሰንቴጅ ከመይ ጌርና ንላዕሊ ኢንክሪዝ ወይ ድማ ዲክሪዝ ይገብር ኣብ ዝተፈላለዩ ሲቹዌሽን ክንዕዘብ ኢና። ቅድሞ ግን ሓደ ክንዕዘቦ ዝደለኹዎ ነገር ኣሎ። ከመይ ጌርና፣ ባይ ዘ ወይ ኣብዛ ሓንቲ ፎርሙላ ኣላና፣ ከመይ ጌርና ፐርሰንቴጅ ካልኩሌሽን ንገብር ኣብ ዝሓለፈ ክላስ ዝረኣናዮ እዩ እዚ። ንሕና ግን እንታይ ክንገብር ኢና? ብዘይ ብኡ ዳይሬክትሊ ሓደ ሓደ ግዜ ኣብ ዴይሊ ላይፍ፣ ኣብ መዓልታዊ ህይወትና ዳይሬክት ኣብ ውሽጢ ዝተወሰነ ሰከንድ ክነውፅኦ ክንክእል ኣለና እቲ ናይ ፐርሰንቴጅ። ከመይ ጌርና ኢና ነዚ ክንገብር ንኽእል ድሕር ኢልና፣ ንኣብነት ዝተፈላለየ መልክዕ ኣለና። 500 ወይ ድማ 600፣ ይቕሬታ፣ 600 ኣለና ንበል። እዚ እቲ ፕራይስ እዩ። 10 ፐርሰንት ናቱ ክንረኽቦ እንድሕር ደሊና፣ እዚ እቲ ዝቐለለ እዩ። 10 ፐርሰንት ናይ 600 60 እዩ። ብኸመይ ኢና እንድሕር ኢልና፣ ንኣብነት በቲ ናይ መጀመርታ ካልኩሌሽን ክንገብር እንድሕር ተኾይና፣ ይቕሬታ፣ 10 ፐርሰንት ናይ 600 ይኸውን ኤክስ ክንብል ኢና። ባይ ዘ ወይ እቲ ኣማውንት እዚ ኤ ክንብል ኢና። እዚ ማለት ብኻልእ ኣጸሓሕፋ 10 ኣብ ርእሲ 100 ዝረብሖ 600 ማለት እዩ። ክልተ ዜሮ ካብ ሃለወና ብክልተ ዜሮ ክጠፋእ እዩ። እንታይ ዝተርፈና? 10 ዝረብሖ ሽዱሽተ፣ ንሱ ከዓ 60። ዳይሬክትሊስ ክመጻልና ዝኽእል ነገር እዩ። ሕጂ እንድሕር ኣብኡ ክነስተባህል ጸኒሕና እምበኣርከስ 10 ፐርሰንት ዳይሬክትሊ 60 ምዃኑ ንፈልጥ ኢና። 20 ፐርሰንት ሓቲትና ነይሩ ተዝኸውን ከዓኒ ዳይሬክትሊ 120 ምዃኑ ንፈልጥ ኢና። ከምኡውን 30 ፐርሰንት 60 ማለት ኣብ ነፍሲ ወከፍ 10 ፐርሰንት ካብ ረኸብናዮ፣ እቲ ኣብ መንጎ 10ን 20ን ዘሎ ፍልልይ፣ ኣብ መንጎ 10ን 30ን ዘሎ ወይ ድማ ኣብ መንጎ 20ን 30ን ዘሎ ፍልልይ እንዳረኸብና፣ ኣብዚ ከዓኒ ኣዲሽን እንዳገበርና፣ ኣብ ነፍሲ ወከፍ ኣዲሽን እንዳገበርና ንኸደሉ፣ ኣዲሽን እንዳደመርና ንኸይድ። ድሕሪ ደኣ ንጎደለ ሃሊና ከዓኒ ሳብትራክሽን። ንኣብነት 5 ፐርሰንት ክንረክብ እንድሕር ደሊና ነርና ንኸውን ናይ 600 30 ምዃኑ ዳይሬክት ንፈልጥ ኢና። ምኽንያቱ ፍርቂ ናይ 10 ፐርሰንት 5 ፐርሰንት እዩ፣ ፍርቂ ናይ 60 ከዓኒ 30 ምዃኑ ንፈልጥ ኢና። ሕጂ ዳይሬክት 50 ፐርሰንት ክንረክብ ደሊና እንተይና ነርና እንታይ ምገበርና? ኦኬ፣ 10 ፐርሰንት 60 ምዃኑ ንፈልጥ ኢና። እምበኣርከስ እንታይ ኢና ንገብር? 50 ፐርሰንት። እምበኣርከስ እንታይ ኢና ንገብር? ን60 ሓሙሽተ ግዜ ነራብሓ። ሽዱሽተ ግዜ ሓሙሽተ 35 እዩ። እምበኣር እታ ዜሮ ነምጻ 350 እዩ። 50 ፐርሰንት ናይ፣ ይቕሬታ፣ ምኽንያቱ ሽዱሽተ ግዜ ሓሙሽተ 30 እዩ፣ 35 ኣይኮነን። 30 እዩ፣ እታ ዜሮ ነውርዳ። ናይ 600 50 ፐርሰንት ከዓኒ 300 እዩ። ካብዚ ቅልል ዝበለ ግን ካልእ ትዕዝብቲ ኣለና። እንታይ ንሱ? ንኣብነት እንታይ ምቶም ኣገደስቲ ኢና እምበር ናይ ኤክስ ፕራይስ እቲ ፐርሰንታጅ ከገድሰና ድኽእል ናቱ ንየኖት እዮም እንድሕር ኢልና፣ እቲ 10 ፐርሰንት፣ 50 ፐርሰንት፣ 50 ፐርሰንት ከዓ ኣዝዩ ኣገዳሲ እዩ፣ ቀሊል፣ ካብኡ ተበጊስና ንዝኾነ ካልኩሌሽን ክንገብር ንኽእል ኢና። ከምኡ እውን ሓደ ሓደ ግዜ 25 ፐርሰንት፣ ምኽንያቱ 25 ፐርሰንት እንታይ ማለት እዩ? ሓደ ኣብ ርእሲ ኣርባዕተ ማለት እዩ። 50 ፐርሰንት እንታይ ማለት እዩ? ሓደ ኣብ ርእሲ ክልተ ማለት እዩ። ሓደ ኣብ ርእሲ ክልተ ናይቲ ዋጋ ማለት እዩ። ንኣብነት 20 ፐርሰንት ናይ 600 120 ነይርና። ቀጺልና 5 ፐርሰንት ናይ 600 30 ኢልና ነይርና። ሕጂ 150 ኮይኑልና ኣሎ ማለት እዩ። ካልኩሌሽን ክንገብር እንድሕር ደሊና ከዓኒ ናይ 600 25 ፐርሰንት ክንረክብ ደሊና ነይርና ትንኸውን፣ ሓደ ኣብ ርእሲ ኣርባዕተ፣ ንኣብነት ሓደ ኣብ ርእሲ ኣርባዕተ ዝረብሖ 600 እንድሕር ጌርና 150 ዳይሬክትሊ እዩ ድበና። እዚ ማለት እንታይ ማለት እዩ? ቅድሚ ብ10 ፐርሰንት ብ50 ፐርሰንት ምሕላፍና እንታይ ንገብር? ዋላ እውን ብ50 ፐርሰንት ክንሓልፍ ንኽእል ኢና፣ ግን ደሓን እዛ ናይ 25 ፐርሰንት ክንሪኣ ምእንቲ ሓደ ኣብ ርእሲ ኣርባዕተ ዝረብሖ 600 ንገብር ዳይሬክትሊ። ምኽንያቱ 25 ፐርሰንት ምዃኑ ስለ ንፈልጥ፣ ንሱ ከዓ እንታይ ኢና ክንገብር? ዳይሬክትሊ ሳምፕሊፊኬሽን ክንኣቱ ኣለና። ብክልተ 300፣ እዚ እቲ 50 ፐርሰንት እዩ። ብክልተ ክልተ ኣለና፣ ብክልተ እንደገና ክንመቕሎ ኣለና። እዚ ሓደ ይተርፍ፣ እዚ ከዓ 150። እዚ እቲ ኣብ ሓንጎልና ክንገብሮ ንኽእል ነገር ማለት እዩ። ሕጂ እውን ካልኩሌሽን ኢና ንገብር ዘለና። ድሕሪ 25 ፐርሰንት ተሓቲትና እንታይ ኢና ክንገብር ዘለና? ቀዳማይ ሪፍሌክሽን ኣብ ሓንጎልና መጻልና ዘለዎ 50 ፐርሰንት ክንደሊ ኣለና ናይቲ ዋጋ፣ ፍርቂ ናይቲ ዋጋ ክንደሊ። 300 ናይ 600 ፍርቂ 300 እዩ። እንደገና ፍርቂ እውን ናቱ ክንመቅል ኣለና፣ ምኽንያቱ ናይ 50 ፐርሰንት ፍርቂ 25 ፐርሰንት እዩ። ናይ 300 ፍርቂ ከዓኒ 150 እዩ። ኦኬ፣ ኣብዚ ተመርኪስና እንታይ ክንገብር ኢና ሕጂ? ዳይሬክት ንስለ ሕቶ፣ ናይ 400 10% ርኸቡ ኢልና ኣሎ። ንሱ ዳይሬክት ክንረኽቦ ዘለና 40 እዩ። እቲ 10% ናቱ በቲ ክንብሎ ዝጸናሕና ተመርኪስና ማለት እዩ። ናቱ 20%፣ 25% እንድሕር ኢልና ከዓኒ፣ 80 90 ማለት እዩ። እዚ እንታይ ማለት እዩ? 20%፣ 10% ተደምሮ 10%፣ 25% ባይ ዘ ወይ እንታይ እንድሕር ኢልና 10% እዚኦም ክልቲኦም ተደመሮ፣ እንደገና ከዓኒ ሳልሳይ 5% እዚ እውን ተደመሮ። ማለት 25% ማለት ሓንቲ ግዜ 10%፣ ሓንቲ ግዜ እንደገና 10%፣ እንደገና 5%። ስለዚ 10% 40 ካበልና 40 ንድምረሉ ዳይሬክትሊ፣ እንደገና 20 ፍርቂ ናይ 40 ከዓ ንድምረሉ። እንታይ ማለት እዩ እዚ? 80 ምስ 20 100። ይቕሬታ ተሳኢለ ነይረ። በዚ ገባብ ክንረኽቦ ንኽእል ኢና። ቀፂልና 50% ናይ 400 ክንደይ እዩ? እምበር 200 እዩ። እዚ ዳይሬክትሊ 400 ኣለና ምሽ? ሓደ ብርእሲ ክልተ ነንብሮ፣ 50% ማለት እሱ ማለት እዩ። ብክልተ ብክልተ 200 ይተርፈና ማለት እዩ። ንኣብነት ወይ ድማ 25% ካብ በዚ ኮለል ድበልናዮ ክንረኽቦ እንድሕር ደሊና 400 ኣለና። እዚ እቲ ሙሉእ ቁፅሪ ሓደ ብርእሲ ኣርባዕተ ንገብር፣ ብኣርባዕተ ሓደ ብኣርባዕተ ሓደ፣ ንሱ እምበኣር ንሱ 100 ይበና ማለት እዩ። ብከምዚ ኣገባብ እቲ ኢዚ ወይ ወይ ድማ እቲ ብቕልል ዝበለ ኣገባብ ኣብ መዓልታዊ ህይወትና ክነካይዶ ንኽእል። ክሳብ ዝለዓለ ኣብ ዋጋ ክንከይድ ንኽእል ኢና። ንኣብነት 10% ናይ 400 40 እዩ እንድሕር ኢልና፣ 70% ረኸቦ እንተኢልና፣ 0.7 ንገብር። ዳይሬክትሊ ንረኽቦ ማለት እዩ። ኣርባዕተ ግዜ ሸውዓተ 28 እዩ። እታ ዜሮ ነምፅኣ ዳይሬክትሊ 280 ንበልና ማለት እዩ። ብከምዚ ኣገባብስ ክንረኽቦ ንኽእል ኢና ነቲ ኢዚ ብቐሊል ዝበለ ኣገባብ። እዚ ናይ ሎማዓንቲ ኮንሰፕት ግን ንሱ ይኮነን ኣርእስትና። እንታይ ነይሩ? ከመይ ጌርና ኣብ መንጎ ክልተ ፍልልይ ደሎ፣ ንኣብነት ቀዳማይ መጀመርታ ዋጋ ነይርና ንበል። እቲ ኣብዚኣ ባይ ዘ ወይ ቅድሚ ናብኡ ምዃና እታ ፎርሙላ ክንዕዘባ ኢና። ናይ ሓደ ፐርሰንቴጅ ቸንጅ ፍልልይ ናይ ሓደ ብመንፅር ሚእታዊት ፍልልይ ክንገልፅ ከለና ንቕድም እቲ መጀመርታ ነበረ ዋጋ ንርኢ። ሽዑ ዝጎደሎ እቲ ሓድሽ ዋጋ ዝተመቕሎ ብቲ እቲ መልሲ ናይ እቲ ዝጎደሎ ናይ መጀመርታ ዋጋን ናይ ሓድሽ ዋጋን ዝተመቕሎ ነቲ ናይ ሓድሽ ዋጋ እንደገና ንብል ኣለና። ኣብዚ የናይ ዘገድሰና ደሎ እንድሕር ኢልና፣ ባይ ዘ ወይ ንእግረ መገድና እቲ ክንዲ 19% ቸንጅ ኦሪጂናል ፕራይስ ኒው ፕራይስ ኢልና ንፅሕፍ እቲ መጀመርታ ናምበር ክንወስዶ ኢና። እቲ መጀመርታ ፊደል ፐርሰንት ቸንጅ ክንብል፣ PCH ክንብል ኢና። PCH፣ ኦሪጂናል ፕራይስ ክንብል OP ክንወስድ ኢና። ኒው ፕራይስ ክንብል ከዓ NP ክንወስድ ኢና። ኣብዚ እንታይ ማለት እዩ ሕጂ? ንኣብነት ንእግረ መገድና፣ 52 ነይርና ንበል። 52 እቲ ኒው ፕራይስ እዩ፣ እቲ ኦሪጂናል ፕራይስ እዩ። ቀፂልና እቲ ስዒቡ ዝመፀ ካልኣይ ዋጋ ከዓኒ እቲ ኒው ፕራይስ እቲ ላዕለ 52 ኦሪጂናል ፕራይስ ካብ በልናዮ፣ 38 ንበሎ። እዚ እቲ ኒው ፕራይስ እዩ። ኣብዚ ሕጂ እቲ ጊቭን ኣለና ንበል። ሕጂ እቲ ርኸቦ ዝብለና ደሎ ከ እንታይ እዩ? እቲ ፐርሰንታጅ ቸንጅ። ኣብዚ ሕጂ ንሕና ሶሉሽን ንብል። እንታይ ኣብዚ ሕጂ እንታይ ክንገብር ንኽእል ንሕና? ብመጀመርታ፣ ፐርሰንታጅ ቸንጅ እታ ፎርሙላ እንታይ እያ ትብለና? እቲ ኦሪጂናል ፕራይስ ዝጎደሎ እቲ ሓድሽ ፕራይስ፣ እቲ ኒው ፕራይስ፣ እቲ ኒው ዋጋ ማለት እዩ፣ ዝተመቕሎ እቲ ኦሪጂናል ፕራይስ ዝረብሖ እምበኣር ብ100 ክንገብር ኢና። ዳይሬክት ባይ ዘ ወይ ቅድሚ ብ100 ምግባርና ክንዕዘቦ ኢና እንታይ ከም ድመፀና። እቲ መልሲ ደሲማል እዩ ድመፅእ። ካብ ደሲማል ናብ ፐርሰንቴጅ ክንቅይር ከዓ ዝረብሖ 100 ኢና ንገብር። እዚ ደሓን ኣብቲ መወዳእታ ንረኽቦ ኢና። ኦኬ፣ ሓንሳብ ነዚ ምስ መፃልና እንታይ ንገብር? እምበኣርከስ ኦሪጂናል ፕራይስ ክንደይ? 52። ዝጎደሎ 38። ዝተመቕሎ ን52። ኦኬ፣ ኣብዚ እንታይ ይበና ኣሎ? እንድሕር ዳ ርኢናዮ፣ 52 ዝጎደሎ 38፣ 14 ክበና እዩ። 14 ዝተመቕሎ ን50 ከዓኒ፣ 14 ዝተመቕሎ ን50 ከዓ፣ ይቕሬታ፣ 15 ፅሒፈ ኣብ ክንዲ 50። ን50 ከዓኒ 0.28 ክበና እዩ። እዚ እቲ ሓደ፣ እቲ ብመንፅር ደሲማል እዩ ዝገልፅ ዘሎ። ሕጂ ንሕና ብመንፅር ፕራይስ ክንገልፆ ተደሊና እዚ ረብሖ 100 ንገብር። እዚ ማለት ከዓ ነታ ነጥቢ ክልተ ግዜ ንኢድ የማን ምስዳድ ማለት እዩ። እዚ ከዓኒ 28%። እታ ሲምቦል ናይ ሚእታዊት ባይ ዘ ወይ ንረሳዕ እያ፣ እንተዘይኮይኑ ዋጋ የብሉን እቲ ዝገበርናዮ። ማለት ሆል ናምበር ይኾን ኣሎ፣ ሆል ናምበር ከዓ ጌጋ መልሲ እዩ። ኦኬ፣ ካልኣይቲ ሕቶ ንተዓዘብ። ኣብዚ ባይ ዘ ወይ ቅድሚ ናብ ካልኣይቲ ምዕዛብና፣ ሓደ ክነስተባህለሉ ደለና። እምበኣርከስ እዚ 28% ፖዘቲቭ እዩ፣ ከምዚ ንሪኦ ዘለና ማለት እዩ። ኔጌቲቭ ናምበርስ ኣይኮነን። ስለዚ ኣብዚ እንታይ ኢና ክንብል ንኽእል? እቲ ሓድሽ ዋጋ ኢንክሪዝ እዩ ዝገብር ዘሎ፣ ይውስኽ እዩ ዘሎ ማለት እዩ። እቲ ኢንክሪዝን ዲክሪዝን ምዃኑ ግለፁ ተዝብለና ኩሉ ግዜ ኣብዚ ክንሕሰቦ ከነብሎ ደለና። ኦኬ፣ ኢንክሪዝ እንድሕር ደኣ ኮይኑ ባር ኩሉ ግዜ ፖዘቲቭ ናምበር እዩ እቲ መልሲ ማለት እዩ። እንድሕር ደኣ ዲክሪዝ ኮይኑ እቲ ናምበር ኔጌቲቭ ናምበር እዩ። ድሕር ደኣ ዋላ ሓንቲ ምቅያር ተዘይሃልዩ ግን ዜሮ እዩ እቲ ናምበር ማለት እዩ። ዋላ ሓንቲ ምቅያር ደይብሉ ግን ዳርጋ ኣየጋጥምን እዩ። ምክንያቱ ከምዚ እቲ ኦሪጂናል ፕራይስ 52፣ እቲ ኒው ፕራይስ ከዓ 52። ኣብዚ ሕጂ ዋላ ሓንቲ ምንቅስቃሳት ኣየድልየናን እዩ፣ ምክንያቱ ድኻም ይትርፉ። ካልኣይቲ ሕቶ ክንዕዘባ ዝደለኽዋ፣ ንኣብነት እቲ ኦሪጂናል ፕራይስ ጊቭን 2፣ ጊቭን 1፣ 1። ኣብዚ ሕጂ እንታይ ክንብል ኢና? እቲ ጊቭን ናይ ክልተ ማለት እዩ። እቲ ኦሪጂናል ፕራይስ 28 ነይሩ ንበል። እቲ ኒው ፕራይስ ንሱ ከዓኒ 32 ነይሩ ንበል። ሕጂ እንታይ ይብለና ኣሎ? እቲ ፐርሰንታጅ፣ ብመንፅር ፐርሰንታጅ እቲ ምቅያራት ረኸቦ ተልና፣ እቲ ውፅኢት ማለት እዩ፣ ፍልልይ ናይ ክልቲኡ ዋጋ። ኣብዚ ሕጂ ንሕና እንታይ ክንብል? ሶሉሽን እምበር PCH እቲ ኦሪጂናል ፕራይስ ዝጎደሎ እቲ ኒው ፕራይስ ዝተመቕሎ ነቲ ኦሪጂናል ፕራይስ። ዓንተው ኣብዚ ኣብ መወዳእታ ክነራብሖ ብ100 ተገዲድና፣ ሕጂ ግን ዳይሬክት ዝረብሖ 100 ክንብል ኢና። እቲ ፕሮሰስ ካብ ተረዳእናዮ ማለት እዩ። እቲ ኦሪጂናል ፕራይስ እንታይ እዩ? 28 ዝጎደሎ 32 ኣብ ርእሲ 28 እቲ ኦሪጂናል ፕራይስ ዝረብሖ 100። እዚ ኸ እንታይ ይበና ኣሎ? እምበር 28 ድሕሪ 32 ኣጉዲልናሉ፣ ከጉድል ኣይክእልኒ፣ ግን ኔጌቲቭ 4 ክበና እዩ። ምክንያቱ ካብ 28 ዝጎደሎ 32 ኔጌቲቭ 4 ሂብና ኣሎ። ዝተመቕሎ ን28 እንደገና እንታይ ይበና ኣሎ? እስኪ ኔጌቲቭ እንደገና ድበና ደሎ። ኔጌቲቭ 4 ዝተመቕሎ ን28 እንድሕር ጌርና ኔጌቲቭ 0.14 ኤክሴትራ። ደሓን ከምዚ ክንገብር ኢና ማለት ከባቢ ወይ ድማ ገምጋም ክንብል ኢና። 14 እንደገና ዝረብሖ 100 ይተርፈና ኣሎ። እምበኣርከስ እቲ ፐርሰንታጅ ቸንጅ ንሱ ኔጌቲቭ 14 ፐርሰንታጅ እዩ። ኣብዚ እንታይ ክንብል ኢና? እምበኣርከስ ዲክሪዝ እዩ ዝኸውን ዘሎ ክንብል ኢና፣ ምክንያቱ ኔጌቲቭ ክሳብ ዝኾነ። ኣብዚ ነስተባሃለሉ ጉዳይ እንድሕር ደኣ ሃልዩ ኔጌቲቭ ስለ ዝኾነ፣ እምበኣርከስ እቲ ዋጋ ኦፕ ይቕንስ እዩ ዘሎ። ኣንጻር ናይቲ ሎጂክ እዩ ዝኸውን ዘሎ። ባይ ዘ ወይ እቲ ዋጋ ክንዲ ዝወሰኸ እቲ ሚእታዊት ይቕንስ ኣሎ። እቲ ዋጋ ክንዲ ዝቐነሰ እቲ ሚእታዊት ይውስኽ ኣሎ ማለት እዩ። ፖዘቲቭ ሚእታዊት እንድሕር ሃሊና ኢንክሪዝ ይኸውን ኣሎ። ድሕሪ ደኣ ኔጌቲቭ ሚእታዊት ሃሊና ዲክሪዝ ይኸውን ኣሎ። ከምኡ ኢና ንገልጾ ኣብ ናይ ማተማቲካዊ ኣጸሓሕፋ ማለት እዩ። ኦኬ፣ ንሎሚ በዚ ይኣኽለና። ዜሮ ንረኽበሉ እዋን ስለ ደየለ ንዜሮ ኤግዛምፕል ኣይገበርኩን። ነቲ ፖዘቲቭ ኤግዛምፕል ክመጻልና ድኽእል ኣብዚ ንሃለትኩም፣ ነይታ ኔጌቲቭ ከዓ እዚኣ ማለት እዩ። ድሕሪ ደኣ ኩሉ ግዜ ኔጌቲቭ መጺና ዲክሪዝ ይኸውን ኣሎ ንብል፣ ኣብዚ ተመርኪስና ማለት እዩ። ድሕሪ ደኣ ፖዘቲቭ መጺና ከዓ ኢንክሪዝ ይኸውን ኣሎ ንብል ማለት እዩ። ኦኬ።